سلام باستفلالي كورنات عالم كونكم نقداموت ميديا تكتاتلو ዘለኹም ፍትዋትን ክቡራትን ንሳዓት አዳሊና لكم ዘለና ሓፀርትን ትኩሳትን ሓበሬታት ክትከታተሉና ዓደምና ብቀድነታቶም ክንፈለም ኣብ ከባቢ ዓድዋ ኣስታትሳን ሓደን ጋዕገል ጠምፀላል ጻዕና መኻይን ዝርከብኦም ብርክዝ ዝበሉ ኣጽዋራት ብሰራዊት ትግራይ ከም ዝተቃጸለ ተሓቢሩ ኣብ ወረዳታት ኮረምን ኦፍላን ዝርከብ ህዝብና በእስለ ጽላቲ ናተጨፍጨፈ ከም ዝርከብ ተገሊጹ ኣብ ክልል ሶማሌን መቅታል ኣባል ፓርላማ ዝኾነት ጆርያ ሱቢስዒቡ ሓያል ተቃውሞን ናዕብን ተወሊዑ ዕጡቃት ግብረ ራዕዲ ህወሓት ኣብ ኩሎም ግንባራት ኢዶም እናሃቡን ናተበቶን ይርከቡ ክብል ሚኒስትር ምክልኻል ኢትዮጵያ ቀሊዱ ወረርቲ ሓይልታት ኣምሓራ ኤርትራን ኣባላት መከላኸሊ ሰራዊት ኢትዮጵያን ኣብ ዝሓለፉ መዓልታት ዶብ ትግራይ ጥሒሶም ኣብ ዝኣተውሉ ኩነታት ኣዝዮም ዘስደምሙ ግፍዕታት ምፍጻሞም ተገሊጹ ናብ ዝርዝሮም ክሰገር ኣብ ከባቢ ዓድዋ ኣስታትሳን ሓደን ጋዕገል ጠምፀላል ጻዕና መኻይን ዝርከብኦም ብርክዝ ዝበሉ ኣጽዋራት ብሰራዊት ትግራይ ከም ዝተቃጸሉ ተሓቢሩ ክቡር መንነት ዝወነነ ህዝቢ ትግራይ ንምጽናት ዝኣተው ሓይልታት ልፍንቲ ኣብ መሬት ትግራይ ይቕበሩ እዮም ዘለዉ በኣንፈት ራማ ብማይ ጨጎኖ ቢሉ ዝኣተው ወራሪ ሰራዊት ህግደፍ ኣብ እንዳ ማርያም ሸዊቶ ክቕበር ክኢሉሎም ዛጊድ ድማ ሓደን መካይን ህግደፍ ኣብ ዙርያ ከተማ ዓድዋ ከም ዝተባረዓ ፍልፍላትን ሓቢሮም ብተማሳሊ ክልተ ታንክታትን ክልተ መዳፍዕን እውን ናብ ሓሞክሽቲ ተቀይሮም ኣለው ካብ ዓድዋ ናብ ራሃያ ዝወፅእ ዕሱብ ሰራዊት ልፍንቲ 4 መዳፍዕ ተማሪኹ ከም ዝሃደመውን ዝረኸብና ሓበሬታ መልኪቱ በተዛማዲ ኣብ ግንባር ዛላምበሳን ክልተ ሶሙን ኣብ ዝካየድ ዘሎ ውግእ መናእሰይ ኢትዮጵያን ኤርትራን ንበለል ፈቆዶ ሽንጥሮ ይወርቁ ምህላዎም ተገሊጹሎም ኣብ መሬት ግና ጸላእት ህዝቢ ትግራይ ንምጽናት ብኩሎም ግንባራት ዝኸፈትዎ ኩናት ብውሕሉል ስርሒት ሰራዊት ትግራይ ኣብ ኩሎም ግንባራት እናፈሸለ ይርከብ በተወሳኺ ኣብ ግንባር እንትጮስ ኣራዊት ሰራዊት ኤርትራ ኣብ ዝኸፈተው ውግእ 39 ዓበይቲ ናይ ኣጽዋርን ስንቅን መኪናታት እንትቃጸላ ሓደ ክፍለ ሰራዊት ድማ ቁስልን ሞትን ኮይኑ ክምለስ ከም ዝተገበረ ንምፍላጥ ተኻኢሉ በተማሳሊ በዴሳ አቢሉ ከተቃ ዝመጽ ኃይሊ ጸላይ በመሪር ውቅዒት ኃይልታት ሰራዊት ትግራይ ተጸፊዑ ክምለስ ተገይሩሎም ሰራዊት ትግራይ ኣብ ጥንኩርን ዘተኣማምንን ቁመና ኮይኑ ጸላትን ናመከተ ዝርከብ ዘሎ ኮይኑ ኣብ ግንባር ዶብ ዝለዓለ ዓወት ድማ ተመዝጊብሎም ጸላይ ኣብ ዝግንባር ብዝተኸፈተሉ መንገዲ ህሩ ጊሉ ኣትዩ ከም ዘሎ ዝገለጹ ፍልፍላትና ብሕሪኡ መንገድታት ተዓጽዮሞም ህልዋም ተፈሊጹ በዚ ድማ ሰራዊት ትግራይ ንጸላቲ ምውጻእ ከም ህሩ ጊልካ ምእታው ዝቀለለ ዘይምዃኑ ከርኢ ኢሉሎም ገለ ፍልፍላት ከም ዝበልዎ ሰራዊት ምክልኻል ትግራይ ኣብ ልዕልትና በከባብታት ዶብ ትግራይ ዝኣተው ጸላእ ሰራዊት ጸላይ ይወስዶ ብዘሎ መጥቃዕቲ ብርክዝ ዝበሉ ጸዋራት ከም ዝማረኸውን ገሊጹሎም ሰራዊት ኢትዮጵያን ሓይልታት ኣምሓራን ኣብ ዝሓለፉ መዓልታት ናብ ኣንፈት መኾንን ማጨውን ዝዓለመ መጥቃዕታት እናፈተኑ መቅናዮም ዝፍለጥ እዮም እዚ ከምዚ ኢሉ እናሃለወ ግን ስነልቦናዊ ኩናት ዘካይዱ ዘለዉ ባንዳታት ዘየለን ዘይተገበረን ወረታት ኣብ ምዝራእ ተዋፊሮም ይርከቡ እዚ ድማ ነቲ ኣብ ደቡብ ኣፍሪቃ ዝካየድ ዘሎ ዘተ ሞራል ንምሃብን ንምኽላፍን ዝዓለመ ምዃኑ ተንተንቲ ይዛረቡ ነዚህ ሲዒቡ ሓላፊ ቤት ጽሕፈት ዝምድናታት ትግራይ ፕሮፌሰር ክንደያ ገብረህይወት ኣብ ትዊተር ኣብ ዘስፈርዎ ሓበሬታም ድሁላት ተላፈንቲ ጸላእትናት ሃንዲዶም ኣብ ዝኣተውለን ከባብታት ዝካዕካስ ጽንተት ዋላ እኳ እንተቐጸሉን ኣባይታ ብዘየለ ዓጀውጀውን ተበሉን መግለጺ ኣበር ኣልቦ ዝኾነ ሓየል ሰራዊትና ድማ ኣብ ዝጠዓመ ቦታ ብምኽርታም የቃብጾም ኣሎ ክብሉ ገሊጾም እዚ ከምዚ ኢሉ ከሎ ተጋዳላይን ኣክቲቪስትን ሓፍቶም በርሀ ካብ ትግራይ ከም ዝስዕብ መልእኽቲ ኣመሓላሊፉሎም ኣብተን ጸላኢ ንግዚኡ ዝኣተወለን ገለ ከባብታት ትግራይ ንምእማን ዘጸግም ከቢድ ግፍዒ ካብ ምፍጻም ሓሊፉ ብፍላይ ሰራዊት ሻዕብያ መዳጎን ካምፕ ወይ ከዓ ኮንሰንትሬሽን ካምፕ ምድላው ብዙሓት መናእሰይ ትግራይ ገፊፉ ይዳጉኖም ኣሎም እዚ እከይ ተግባር ኣብ ሶሙን ኣብ ዞባ ሰሜንን ምዕራብን ደቡብን ከም ዝተፈጸመ ረጋጊጽ ኣለኹም ስለዚ መናእሰይ ትግራይ እንተተኻኢሉ ናብ ሰራዊት ትግራይ ክጽምበሩ እንተዘይኮይኑ ግን ጸላኢ ናብ ከባቢኦም ክሳብ ዝበጽሕ ኣብቲ ከባቢ ፈጺሞም ክጸንሑ የብሎምን ኣብዚ ጉዳይ ሚድያታትና ብትኹረት ክሰርሓ ይግባእ ሕብረተሰብና ብፍላይ መናእሰይ ከንቀሓ ይግባእ ኢሉሎም እስለ ሰራዊትን በዝሒ ተተኳስን ሒዙ ግን ድማ ብሰራዊት ትግራይ ብዝግባእ እናተቐናነሰ ናብ ገለ ከባብታት ትግራይ ዝኣተወ ጸላኢ ሕጂውን ብሰራዊትና ኣብ ዝተፈላለዩ ቦታታት እናተወቅዐ ይመናመን ኣሎ ትግራይ መሊኡ ንምቁጻር ዝነበሮ ትልሚ
ሕልሚ ደሮ ኮይኑ ይተርፍ ምህላው ንባዕሉ እውን ዝተረድኦ ይመስል ጸላይ ናብ መሬት ትግራይ እናተፈሓኾ ብዝኣተወ ቁጥሪ እናተቐናነሰ ይድምሰሳሎ ይቕበሩን ኣሎም ጸላእቲ ብሚድያታቶም ክንደይ ግዜ ቀቲልናዮም ደምሲስናዮም በቲናዮም ማሪኽናዮም ኢሎም ከም ዝተዛረቡልና ዘይፈልጥ ትግራዋይ የለን ብናታቶም ወረ ዘይተቐተለን ዘይተማረኸን መርሕ የለን እቲ ሓቂ ግን ከምቲ ንፈልጦ እዩ ሕጂ ድማ ሓድሽ ፕሮፓጋንዳ ፈጺሞም ዘይተጸጉዕዎ ከባብታት ትግራይ ተቆጻጺርናዮ እናበሉ ስነልቦና ህዝብና ንምጉዳእ ይጽዕሩ ኣለዉ እዚኣ መከላኸሊኣ ሓንትን እያ ሚድያታት ጸላኢ ብፍላይ ድማ ማሕበራዊ ሚድያታት ናይ ጸላኢ ዘይምክትታል ናይ ህግደፍ ባዶ ሰለስተ ኣይንረስዕ ናይ ኣምሓሮ ሚድያታት ሓለውለው ጉራን ፍኸራን ኣይንረስዕ ዋ ንሕድሕድ ናይ ሓሶት ፕሮፓጋንዳ እናመለስናማ ኣይንኽእሎን ክብል ማዕዱ ደምዲምሎም ኣብ ወረዳታት ኮሮምን ኦፍላን ዝርከብ ህዝብና በእስለ ጸላእቲ እናተጨፍጨፈ ከም ዝርከብ ተገሊጹ ህዝቢ ወረዳ ኦፍላ ብፍላይ ህዝቢ ጣብያ ፋላ ግፍዒ ጸላእቲ ካብ ዓቕሙን ላዕሊ ኮይኑዎ ከም ዘሎ ዝተሓበረ እንትኸውን እቲ ጨፍጫፍ በብሕድሕድ ገዛ እናኣተወ ይፍጽምዎ ከም ዘለውን ኣብ ገዛ ዝተረኸበ ዝኾነ ሰብ ድማ ይርሸን ከም ዘሎን ተፈሊጡ በዚ እውን ኣብ ጣብያ ፋላም ልዕሊ 50 ሰባት ብፋኖን መከላከያን ኣብ 5 መዓልቲ ጥራሕ ተረሽኖም ኣለዉ ካብቶም ዝተረሸኑ ሰባት ልዕሊ 4 ካብ ሓደ ስድራ ከም ዝኾኑን እቲ ብዕድመ ካብ ዝነኣሰ ናይ 2 ወርሒ ህፃን ክሳብ 85 ዓመት ሽማግለ ከም ዝርከብዎም ድማ ተፈሊጡ ብጸላእቲ እናተሳደደ እናተጨፍጨፈን ካብ ዘሎ ህዝቢ ከም ኣብነት ኣብ ዘንስዕባ ጣብያታት ዝነብር ህዝቢ እንትኸውን ኣብ ከተማ ኮረም ዝነብር ህዝቢ ድማ ሙሉእ ብሙሉእ መረበቱ ለቂቁ እግሩን ናብ ዝመርሖ ተሰዲዱ ከም ዘሎ ፍልፍላትና ኣመላኺቶም ኣብ ክልል ሶማሌ ንምቕታል ኣባል ፓርላማ ዝኾነት ጆርያ ሱቢ ስዒቡ ሓያል ተቃውሞን ናዕብን ተወሊዑ ሶማሊ ኣብ ክልል ሶማል ኣብ መንጎ ሓይልታት ጸጥታ ፌደራልን ፍሉይ ሓይሊ ትኽልል ብዝተጀመረ ሓያል ጎንፂ ኣባል ፓርላማ ዝኾነት ጆርያ ካብ ሓይልታት ጸጥታ ፌደራል ብዝተተኮሰ ጥይት ከም ዝተቐተለት ዝፍለጥ እዩ እቲ ቅትለት ኣብ ጅግጅጋ መዕርፎ ነፈርቲ ገራድ ውልዋል ዝተፈጸመ እንትኸውን ኣብ መንጎ ሓይልታት ጸጥታ ፌደራል ፖሊስን ፍሉይ ሓይሊ ክልል ሶማሌን እዩ ከቢድ ናይ ተኹስ ምልዋጥ ተኣናጊዱ በቲ ዝተፈጠረ ጎንፂ ድማ ብርክት ዝበሉ ሰባት ህይወቶም ሓሊፉሎም ሎሚ ድማ ንቅትለት እታ ሶማልያዊት ኣባል ፓርላማ ስዒቡ ኣብ ጅግጅጋ ሓያል ናዕብን ተቃውሞን ዝተኻየደ ኮይኑ ኣብዚ ሓይልታት ጸጥታ ብዝፈጠርዎ ናይ ጉልበት መጥቃዕቲ ብዙሓት ሰባት ከም ዝሞቱን ጉድኣት ከም ዝበፅሖምን ካብቲ ስፍራ ዝበፅሓና ሓበሬታ ኣመላኺቱ ዕጡቃት ግብረ ራዕዲ ሕወሓት ኣብ ኩሎም ግንባራት ኢዶም እናኻቡና ተበተኑን ይርከቡ ክብል ሚኒስትር ምክልኻል ኢትዮጵያ ቀሊዱ ሰራዊት አብይ አሕመድ በሰራዊት ትግራይ ብዝበጽሖ ዘሎ ከቢድ መጥቃዕትን ክሳራን ዝተሰናበደ እቲ ሚኒስትር ተቀዳዲሙ ልሙድ መታለል መግለጽ ይዘውጥ እንትኸውን አባላት ሰራዊት ትግራይ ንሰራዊት ምክልኻል ኢትዮጵያ ኢዶም ይህብለው ዝብል መስሓቅ ዜና ቃሊሑም እቶም አባላት ሰራዊት ትግራይ ንግብረ ራዕዲ ሕወሓት ራሕሪሖም ካብቲ ኩናት ዓርሶም አግሊሎም ክብል ወሲኹ ዝገለጸት ሚኒስትር እቲ ጁንታምበር እቶም ዕጡቃት ዘትረፉ ህልቂት ጥራሕ እዩ ክብሉ ሕልሙ ተዛሪቦም እቲ ኻል መስሓቅ ሓሳቡ ድማ ዝተበተኑን ካብ መጻወድያ ጥፋት ትጉጅለ ግብረ ራዕዲ ከምልጡ ዝደለዩን ዕጡቃት ሰራዊት ትግራይ ሰራዊት ምክልኻል ኢትዮጵያ ናብ ዝተቆጻጸሮም ከባቢታት ትግራይን ናብ ጎረባብቲ ክልላትን ብምኻድ ኢዶም በሰላም ንክህቡ ዝብል ሽርሒ ዝተመልኦ ጻውዒት አቅሪቦም ኢዶም ንዝህቡ ዕጡቃት እውን አድላይ ክንገብር ኢና ክብል ወሲኹ እውን ደርሆ ሲያን ተሓለመት ጥሪያ ዛ ዓይነቱ ዜና አቃሊሑሎም ወረርቲ ሓይልታት አምሓራ ኤርትራን አባላት መከላኸሊ ሰራዊት ኢትዮጵያ ናብ ዝሓለፉ መዓልትታት ደቡብ ትግራይ ተሒሶም ኣብ ዝኣተውሉ ኩነታት ኣዝዩ ዘስደምሙን ግፍዕታት ምፍጻሞም እዩ ተገሊጹ ብፍላይ ሰራዊት ኤርትራ ካብቲ ኣብ 2013 ዓመተ ምህረት ቀዳማይ ወራር ትግራይ ዝፈጸመሉ ግዜ ኣዝዩ ብዝኸፍአ ደረጃ ጨፍጫፋትን ዓመፅን ዘረፋን ንብረትን ይፍጽም ከም ዘሎ እዩ ተገሊጹ ዘሎ ካብዚ ኣቶም ኣብ ዞባ ሰሜን ምዕራብ ትግራይ ከባቢታት ሽራሮ ዓዲ ሃገራይ ዓዲ ነብሪድ ዓዲ ዳዕሮ ዓዲ ኮኮብ ደደቢት ሰለኽለኻን ኩሉ ፈርሓን ጥራሕ ልዕሊ 15000 ሰባት ተቐቲሎም ኣለዉ ኣብ ከባቢታት ማይ ጸብሪ ዲማን ማዓይንን ኣብ ገዛ ዝተረኸበ ዝኾነ ዓይነት ሰብ ብዘይ ምሕረት ተጨፍጭፉሎም ዝርዝር ናይ ዝተቐተሉ ሰባት ኣብቲ ከባቢ ቀፂሉ ብዘሎ ፀፅዑ ኩናትን ጥምጥምን ምኽንያት ክርከብ ግን ኣይከኣለን ኣብ ዞባ ማእከል ኣብ ከባቢታት ኣክሱም ጭላ ዓዲ ሽምብሩህ ወሮማራይ ካብ ኣክሱም ጎቦዱራ ንከባቢታት ሳግላሚን ዘሎ ገጠራትን በኣሽሓ ዝቁፅሩ ሲቪላት ሰባት ከም ዝተቐተሉ ካብ ውሽጢ ትግራይ ዝወፁ ዘሎ ሓበሬታት ኣመላኺቶም ኣብ ራማ ዓዲ ርባዕተ ዓዲ ሓርማዝ ናብ ከባቢታት ሃብተ ማርያምን ኣሕሳን ገጠራት ከምኡ እውን ኣብ ከተማታት ዓድዋ ከባቢታት እንዳባ ገሪማን ራህያን ተባሂሉ ዝፍለጥ ቦታታት ጸላኢ
ቆልዓ ሰቤትን ድኹም ጥንስትን ሓራሰትን ከይፈለዩ ብ10 ኣሽሓት ዝቁፀር ህዝቢ ይጭፍጭፉ ኣለዉ ካብ ግንባር ዛላምበሳ ንፋፅን ከተማ ዓዲግራትን ገስጊሱ ይኣቱ ዘሎ ሓይሊ ክሳብ ሕጂ ይወፁ ዘሎ ሓበርታት ሰራዊት ሻዕብያ ኮይኑ ኣብዚ ከባቢታት እውን ንጹሃት ሰባት ብበዝሕን ብዘይፈላለይን ይጭፍጭፍ ከም ዘሎ ተገሊጹ ኣብ ዞባ ደቡባዊ ትግራይ ከባቢታት ራያ ኣላማጣ ዛታ ኮረምን ባላን ጥራሕ ሓይልታት ኣምሓራ ፋኖን ምልሻን ኣብ መንእስያት ዓበይቲ ወዳትን ሰፊሕ ቅትለት ኣብ ልዕሊ ደቂ ኣንስትዮ ትግራይ ድማ መስካሕ ኸልፀቶ ዓመፅ ከም ዝፈጸሙ ጭቡጣት ሓበሬታት ተረኺቦም ኣለዉ ሓይልታት ኣምሓራ ካብ ከተማ ኣላማጣ ቆቦን ኮረምን ሓዲሞም ንዝወፁ ሰራሕተኛ መንግስቲ ግዜ ገደብ ብምቕማጥ ናብ ስርሖም ንክምለሱ ኣዚዝዎም ኣሎም ክልል ኣምሓራ ኣብዚ ከባቢ ግዝያዊ ምምሕዳር ከምስርት እውን ተፈቒዱሉ እዩ ቅድም ክብል ኣብ ትግራይ ሓድሽ ግፍዕታት ከይፍጸም ሻቅሎት ተፈጢሩ ኣሎ ክብል ኣምኒስቲ ኢንተርናሽናል ምግላጹ ዝዝከር እዩ ስለዝኾነ እውን ነዚ ኣብ ህዝብናን ዓድናን ተፈጢሩ ዘሎ ሰፊሕ ናይ ጸጥታ ሓጓፍ ተጠቒሞም ጸላእቲ ህዝቢ ትግራይ ንህዝቢ ትግራይ ንምጥፋእ ይህንደዱ ከም ዘለው ብምርዳእ በቲ ካይድ ኣሎ ዝበሃል ናይ ሓሶት ዘተ ሰላም ደቡብ ኣፍሪቃ ከይተዘናጋዕና ኣብ ኩሉ ዓለም ዘሎ ትግራይ ኣብ ልዕሊ ኤምባሲታት ኣሜሪካ ሕብረት ኣውሮፓን ጽዑቕ ሰላማዊ ሰልፊ ምግባር ኣገዳሲ ተባሂሉሎም ፍትዋትን ክብራትን ተኸታተልቲ ቀዳሞት ሚድያ እምበር ንሎማዓንቲ ዘዳልናልኩም ዜናታት ነዚኦም ይመስሉ ነይሮም ስለትምክታልኩም ኣዚና ነመስግን ክሳብ ካልኦት ሓበሬታታት ንረኸብ ሰላም